መጥቃዕቲ ዝኸውን ምቹእ ግዜ። ከይጸልኣኒ ደኣ እምበር፣ ሓንቲ ኩሉ ግዜ ዝደጋግማ ሓሳብ ክደግመልካ። ኣብ ልዕለይ ተንኮል ኣሊምካ ምሽ? ኣብዚ ምሳይ ምስ ክቡር ሰብ ጠጠው ምባልኪ ንባዕሉ ኣበሳ እዩ ክትፈቲ። እስከ፣ እስከ፣ እስከ እዛ ዘረባ ድገመለይ። ድኻ ተቖሬስ መዕበጢ ከንፈር እዮም ዝበሉ። ምናልባት ርእሰይ ኣድኒነ ስዕረተይ ተቐቢለ ክኸውን እኽእል። ምናይ ተዛሪቡ ከድምዕ ግዜ ክዳንየና እዩ። ግን እመነኒ፣ ወላ ኣሎ ዝበሃል ኣጽዋር ተሰለፍካ፣ ናትካ ውድቀት እምበር ናተይ ውድቀት ከም ዘይትርኢ ከረጋግጸልካ እፈቱ። ምናልባት ኣብ መጻኢ ተንኮል ዝጠልብ ስራሕ እንተ ደኣ ሃልዩካ፣ ብልሐይን ትብዓተይን ክትካረዮ ፍቓደኛ እየ። ኣባኻ ግን ሕልፊ ማንም እዩ ዝብለኩም። ክትገድፈን ትኽእል። ንወዳት ካብ ኣረዲእኻ ካብ መጉዳእቲ ከተድሕኖም፣ ጎዲእኻ ከተርድኦም እዩ እቲ ዝሓሸ። ንስኺ ግን ዝበልዐትሉ ጻሕሊ ትሰብር ሓሳር ሰብ ኢኺ። ኣታ ጓሓፍ! መኽሰበይ፣ ሎማዓንቲ ምስ ሓደ ብህይወትካ ዘይትርስዖ ሰብ ከላልየካ እየ። ከም ተመን ተጠምጢመ ደምኪ ክሰትየኪ እየ። ምናልባት ግን እዛ ግዜ ናይ መወዳእታ ናይ ብድዐ ግዜኻ ክትከውን ስለ ትኽእል፣ ጽቡቕ ጌርካ ኣስተማቕራ። ኣብ መስመር ኣለኹ ዝዓርከይ። ቁም ነገር እየ ዝዛረበካ ዘለኹ። መዓስ ኢኻ ትቕርበለይ እዘን ገንዘብ መጺአ ክወስዳ? ይላገጽ ኣይኮንኩን ዘለኹ። ጥር ትብል ሳንቲም የብለይን። ነዛ ምሳኻ ዝጸንሐት ጓል ደኣ ካበይ ኣምጺእካያ? ሕሰብያ እሞ፣ ንስኻ ትመስሊ ክብርቲ ሰብ ናብዛ ዓለም ዝመጻእክላ መዓልቲ እያ እኮ። እንታይ እዩ ፍረ ነገር ናይዚ መግለጺ? ኣባጊዕ ናብ መጻወድያ ተኽላ ዝኣትዋሉ ጎራሕ ስልተይ ናብ ክውንነት እናቐረበ እዩ። እቲ ዝወጠናዮ ውጥን ብጽቡቕ ይግስግስ ኣሎ ጥራሕ ከይትብል። ይግስግስ ጥራሕ ድዩ? ዘብዘብ ከማን ተሓዊስዎ። ስምዒተይ ሰሪቅካኒ ዲኻ? ኣነ ከማን ስእነትካ ፈንፊነ ዘይረሓቅኳስ፣ እስኻ ኣንጻር ድሌታተይ ተጓዒዝካ። በቃ እታ፣ ኣነ ዝፍንፈን ስእነት የብለይን። መማቕልትኻ እንዴ? ዝርብሸካ ዘሎ ጉዳይ ክትነግረኒ፣ ኣነ ኸኣ ክነግረካ። ንሱ ዶ ኣይኮነን ትርጉም ፍቕሪ? ቀናዝዋ ከም ድላይኪ። እንተ እቲ ደም ግን ኣብ ወርሓዊ ጽግያትኪ። ኣብ ህይወተይ ሙሉእ እንዴ ከማኻ ረሳሕ ሰብ ርእየ ዘይፈልጥ። ወርቂ ክትረክብ ክንደይ ርስሓት ከም ትጉሕፍ ዝዘንጋዕኪ ኢኺ ትመስሊ። ማዕረ ክንደይ ከም ዝብህገኪ ምሽ ንስኺ ተራ ሓላፊ መንገዲ ከማን ርእዩ ምፈለጠኒ። ተበራርዮም ንእስነተይ እናበልዕዎ ሓንቲ መዓልቲ ክሓልፍ እዩ ዝበልክዎ ሽግረይ ኣብቲ ጽባሕ እናተወልደ ጽፊሑ ናይዛ ዓለም መሪሩኒ። ብዙሕ እንተሕሪቐካ ኣይትሓዘለይ። ሓደ ናይ ቀደም ዓርከይ ካብ ልቢ ጓል ኣንስተይቲ ትረክብ 100 ደርሆ ኮብኪብካ ጎቦ እምባሲራ ምድያብ ይሓይሽ ይብል ነይሩ። ንግዚኡ ድምጸይ ተዓቢጡ፣ ምስለይ እውን ክስወር ይኽእል። በዚ ሸኺዕኻ ግን ከይትድቅስ። ሓወይ ዘይትፈልጦ ልበይ፣ ኣታ ዘይትሰምዖ ልበይ፣ ናተይ ዘይትሪኦ ልበይ፣ ፍቕረይ ዘይትበጽሖ ልበይ፣ ኣብ ምውዳቕካ ምርኩስ ዝኾነ፣ ኣብ ሽግርካ ማይ ዘኸበለ፣ ሎሚ ጓና ኣሚንካ ልቢ እንተዓጸኻ፣ ሓወይ።